ምስ ረኣየትኒ ክላስ ምሕላፍ ከሊኣትኒ፣ ምሕላፍ ከሊኣትኒ። ሕጂ ኣብ ምንታይ ኣትየ? ሓንቲ ዓባይ ክሊዓው፣ ክሊዓው ዝብሎ ኣሎ፣ ትፈልጦ እንዲኻ? ገረብ፣ ኦ፣ ገረብ። ቆጽሉሲ ጎፍጓፍ እዩ። ጎፍጓፍ ስጋዕ ባይታ እዩ ዝበጽሕ እቲ ቆጽሉ። ሕጂ ከይደ ናብዛ ክሊዓው ኣትየ። ወይ፣ እቲኣ ዝብኢ ካብቲኣ ጉድጓድ ምስ ወጸት፣ ንስኻ ኣብቲ ክሊዓው ዝበሃል ኣቲኻ? ምሳይ እንድያ ዘላ፣ ኣኽቢባኒ እንድያ። ሳልሳይ ርእሳ፣ ክልተ ኮራኩርን ንሳ ሳልሰይትን። ሕጂ ኣነ ኣብታ ክሊዓው፣ ኣብታ ውሽጢ ኣትየ። የእትወካ ንዓኻ ነብስኻ? እቲ ክሊዓው? ቆጽሊ እንድዩ፣ ቆጽሊ። ሕጂ ኣብ ጸላም እንድሕር ኣቲኻ ኣይትደፍረካን እያ። እዎ። ጸልማት ድዩ ነይሩ ሽዑ? ኣይትኣቱን እያ። ጸላም እንድዩ ግብ ዝበለ። ሕጂ ኣብኣ ኮፍ ኢለ፣ ንሳ ኮፍ ኢላ ትሕልወኒ፣ ኣነ ኮፍ ኢለ። ሕጂ መሊሰ ምስ ደንጎዩ ንሳቶም። እቶም ንየው እዮም ከይዶም ዘለዉ። ሕጂ ኦ እምበኣር መን ንየው ከይዶም? ንሳቶም በዓል ኣኮሎም በዓል ዓንዶም ፋሲል ኮይኖም። ኦ፣ ነቲኣ ነታ ላም ክደልዩ። ኣነ ሕጂ ኦ እምበኣር ኣይረኽቦምን እየ፣ ንገዛይ ክኸይድ ኢለ ይኸይድ። እዚኣ ጎኒ ጎነይ ጨርባሕባሕ ባሕ ባሕ ባሕ፣ ጎኒ ጎነይ፣ ጎኒ ጎነይ፣ ደድሕሪኻ ትመጽእ? ጎኒ ጎነይ ትኸይድ። ሕጂ ኣብ ንዓድና ንኽኣቱሲ ዓቐቤት ኣሎ። ዓቐቤት ራማ ሰብኣይ ንብሎ። ሕጂ ኣብታ ዓቐቤት ምስ በጻሕኩ ንሳ ብቕድሚት ከይዳ ኣብታ መገዲ ኮፍ ትብል። ትዓጽወኒ መገዲ። ኣብቲ ጎቦ፣ ኣብቲ ዓቐበት ምስ ደየብካ? ኣብቲ ዓቐበት ምስ ንገዛ እንድየ ዝኸይድ ዘለኹ መገዲ ሒዘ። ሕጂ ነታ መገዲ ዕጽው ተብለኒ። ሕጂ እቶም ናታ ውላዳ ኸ? እቶም ደቃ በዚ ኣለዉ። በዚ ኣለዉ። በዚ ገደል እዩ፣ ሩባ እዩ። ክንዲ ምንታይ እዮም ዝኾኑ ንሶም? ሩባ እዩ። እኹላት ኣኽላባት ክንዲ ከልቢ ንእስ ይብሉ ካብ ከልቢ ቁሩብ። ሕጂ እዚኣ ንሳ ምስ ዓጸወትኒ፣ እሳቶም ናባይ ድቕድቕ ኢሎም ይኣትዉኒ። ይጎዩኻ? ክበልዑኻ? ይኣትዉኒ፣ በቃ ክሕዙኒ። ሕጂ እምን ኢለ ወስ ይብሎም፣ ሃዲሞም ይኸዱ። ከም ስርዓት ኮይኖም ኣብዚ ብርከይሲ ትንፋስሲ ፉፍ ይብሉ ኣብዚ ብርከይ። ሕጂ እምን ገይረ ዋስ ይብል፣ ህድም ይብሉ። መሊሾም ድቕድቕ ይብሉኒ። ህሞ ከይዛረብ ድማ ኣፈይ ተዓቢሱ እዩ። ፈሪሕካ? ብስንባደ። ሕጂ ህሞ ህሞ እየ ዝብል። ሕጂ እምን ገይረ ህሞ ይብል። ሕጂ እዚኣቶም ህድም ይብሉ። ሕጂ መቸም ካይ እንድሕር እግዚኣብሔር ዘይኣኺላታ መዓልቲ፣ ንሳ እንታይ ትገብር ኣላ ሕጂ? ናባይ ትሕልወካ? ትቐርብ ኣላ ናባይ። ክሕዙኒ እሞ እሳ ከዓ መፂኣ ክትሕዘኒ ማለት ሲ ቁሩብ ውርድ ትብል። መምሃሪኣ ንዓኻ ጌራትካ ማለት እዩ። ዓፂሃሎም እሳቶም ንዓይ ክሕዙኒ ከም ልኡኽ ክላመዱ። ልኡኽ እንድያ ሰይዳቶ፣ ሓዝዎ እንድያ ኢላቶ። ሕጂ ኣነ እንድዒ ኣፈይ ከፊትለይ መንግስትዮ፣ መንግስትዮ፣ መንግስትዮ ይብል። መን እዩ እዚ መንግስቱ? ወዲያ መስፉን። ላምን ድዮም ክደልዩ? ሕጂ እሱ ኒዮ ኮይኑ ኣጆኻ፣ ኣጆኻ፣ መፅእ ኣለኹ፣ ኣጆኻ፣ ኣጆኻ፣ ኣጆኻ ይብል። ሕጂ ኣነ ከምኡ ክብሉ ከለዉ ንሳቶም ይኣትዉኒ እዮም ዘለዉ። በቃ ይኣትዉኒ፣ እምኒ ኢለ፣ እምኒ ኢለ፣ እምኒ ከልዕልሲ ክልተ እምኒ ሕዝ ይብል እሞ፣ እቲ ሓንቲ ክድርብያ፣ እቲ ሓደ ክኣቱ ከሎ ወስ ይብል፣ እቲ ሓደ ክኣቱ ከሎ ወስ እናበልኩ ክቃለስ። ሕጂ ንሱሲ ንእሽተይ ጎበዝ እዩ ነው። መን? ከም ዑፍ እንዳነፈረ። እቲ ዝብኢ? ያ፣ እቲኣ መስፍናስ መንግስቱ። ኣጆኻ፣ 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 ኣጆኻ እናበለ ብጉያሲ ኣጆኻ፣ ኣጆኻ ኢሉ። እታ ዝብኢ ናባይ ቅርብ ክትብል ትሕዘንን ንሱ ቅልቅል ክብል በታ ሩባ ገይሩ ውፅእ ክብልንሲ ሓንቲ። እዎ፣ እቲኣ ዝመፀትካ? እታ ዝብላ በቃ ክትሕዘኒሲ ኣይገርመካን? ክንዲዚኣን ክንዛ ማዕፆን እያ ተሪፋታ። ንእሽተይ ግን፣ ኦኬ። እወ፣ ሕጂ ኣጆኻ፣ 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 ኣጆኻ ምስ በለ ሕጂ ንሳ ደው ትብል። ንሳቶም ይኣትዉኒ ኣለዉ። ኣጆኻ፣ ኣፈ፣ ኣፈ። እስኻ ዲኻ? ኣፈ። እወ። ከመይ ገይረ ክዛረብ ደኣ? ኣይዛረብን እየ፣ ኣፈይ ተዓፅዩ። ኣፈይ ተዓፅዩ እንድዩ ብስንባደ። ሕጂ እምኒ እምኒ ግን ነዛ እምኒ ግን ሕጂ ወስ ደርፍየ ግን። ክንደይ እምኒ ድዩ ነይሩ ኣብቲ ጥቃ? መሊኡ እንዲ እምኒ እንዲ በረኻ እንዲ ግዲ። የማነ እንዲ። ጀንተ እምኒ የልዕል፣ ነቲ ሓደ ክመጽእ፣ ነቲ ሓደ ይድርብየሉ፣ ነቲ ሓደ ክመጽእ፣ ነቲ ሓደ ክድርብየሉ። እቱ ፉፍ ይብሉ፣ እዚ ብርከይሲ፣ ትትንፋሶም፣ ከም ስርዓት ከም ዘተንፍሱ እያ ብርከይ። እዎ። ህርግ ኢሎም ይኣትዉ እሞ፣ እንታይ ማለት እዩ? ስኢልካ ዲኻ ትዛረብ? ክፈርሑ ገለ። እቲ ኣፈይ ተዓጽዩ ነው። እዎ። ኣፈይ ተዓጽዩ። ሓዞ፣ ሓዞ ገለ መለ ከይብልሲ፣ ኣፈይ ተዓጽዩ ከመይ ገይረ? ጥራይ። ሕጂ ንሱሲ፣ እዎ። ዋ፣ እንታይ ይኾነካ? ምስ መጸ ሃዲማ ዶ እንታይ ገይራ? ንሳ ሕጂ ምጽእ ምስ በለ፣ ንሳ ተተሓሒዛ ምስ ደቃ እንዳበለት እንታይ? ንበረኻ ከይዳ ጥዋዕዋዕ እንዳበለት ሃዲማ? ሃዲማ። ሃዲማ። ሕጂ ምጽእ ምስ በለ ንሱሲ ልበይ ኣይፈልጥ፣ ቀልበይ ኣይፈልጥ። ከምዚ ጉንፋ ኣለካ። ተዓኒድካ ስኢልካ። ሕጂሲ